ኣርእስተ ዜና። ፈተና 12 ክፍሊ ካብ ውሽጢ ዝወሰዱ ተምሃሮ እቶም ኣስታት 160,000 ምምሕያሽ ዓቕሚ ወይ ድማ ሪሚድያል ዝወስዱ ምዃኖም ሚኒስተር ትምህርቲ ኣፍሊጡ። ብምኽንያት ዝነበረ ዋሕዲ ዝናብ ኣብ ክራማት ካብ ዝሓረስዎ ዝራእቲ እቲ ዝጽበይዎ ምህርቲ ከም ዘይረኸቡ ሓረስቶት ወረዳ 2 ኣውላዕሎ ጣብያ ኣይናለም ገሊጾም። ካብ ወጻኢ፣ ኬንያ ኣብ መወዳእታ 2023 ኣቆጻጽራ ኣውሮፓውያን ንኹሎም ኣፍሪካውያን ዑደተኛታት ናጻ ቪዛ ክትከውን ምዃና ፕሬዚዳንት ሃገር ዊልያም ሩቶ ገሊጾም። ሰላም ጥዕና ሃበለይ ዝኸበርኩም ተመልከትና፣ ካብ ኢቲቪ መደብ ቋንቋ ትግርኛ ዕለታዊ መኣዲ ዜና ካብ ሰዓት ጀሚሩ ናባኹም ከብል እዩ። መኣዲ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ እየ። ሰናይ ምክትታል። ኣብ ድሕንነት ሳይበር ካብ ዝበጽሑ መጥቃዕትታት ካብ 80 ክሳብ 90 ሚእታዊ ዝኸውን መጥቃዕቲ ሳይበር ብሕጽረት ግንዛበ ተጠቀምቲ ዘጋጠመ ከም ዝኾነ ተሓቢሮም። ሳልሳይ ሰሙን ዝሓዘ ራብዓይ ሃገር ለኸ ወርሒ ድሕንነት ሳይበር ይኽበር ኣሎ። ኣብቲ ስነ ስርዓት ምኽባር ከም ዝተሓበረ፣ እናወሰኸ ዝመጸ መጥቃዕቲ ሳይበር ንምክልኻል ግንዛበ ተጠቀምቲ ምዕባይ ይግባእ ተባሂሉ። ብብርኪ ሃገር ኣብ ኣጠቓቕማ ሳይበር ዘሎ ብርኪ ግንዛበ ዘርኢ ዳህሳስ መጽናዕቲ ኣብ ምኽባር እቲ ወርሒ ሳይበር ዕላዊ ተገይሩ እዩ። ርእሰ ምምሕዳር ግዝያዊ ምምሕዳር ክልል ትግራይ ኣይተ ጌታቸው ረዳ ምስ ጉጅለ ልኡኽ ኤምባሲ ኣሜሪካ ኣብ ኢትዮጵያ ዘትዮም። እቲ ዘተ ኣብ ምዕባለ ውዕሊ ሰላም ፕሪቶርያ፣ ኩነታት ሰብኣዊ ሓገዝን ካልኦት ተዛማድቲ ዛዕባታትን ዝጠመተ ከም ዝኾነ ቤት ጽሕፈት ምምሕዳር ኣብ ማሕበራዊ ሚድያኡ ኣብ ዝዘርግሖ ሓበሬታ ኣመላኺቱ። ንዘበነ ምህርቲ 2016/17 ዓመተ ምህረት ዝኸውን ዘበናዊ ድኹዒ ምጉዓዝ ከም ተጀመረ ትካል ግልጋሎት መጓዓዝያን ሎጂስቲክስን ባሕሪ ገሊጹ። እቲ ዘበናዊ ድኹዒ ዝጸዓነት ፈላመይቲ መርከብ ድማ ትማሊ ምሸት ጅቡቲ ከም ዝኣተወት ተሓቢሩ። ኦሞርፊ ማጅሮ ዝተባህለት መርከብ 51,420 ሜትሪክ ቶን ዩርያ ካብ ግብጺ ወደብ ኣዳብያ ብምጽዓን ናብ ጅቡቲ SDTV ወደብ ምእታዋ ተገሊጹ። እቲ ዘበናዊ ድኹዒ ናብ ውሽጢ ዓዲ ናይ ምጽዓንን ምጉዓዝን ስራሕ ከም ዝተጀመረ እውን ተሓቢሩ። ኣብ 2016 ዓመተ ምህረት ብዓውዲ ሆልቲካልቸር 741.8 ሚልዮን ዶላር ኣታዊ ንምርካብ ይስራሕ ከም ዘሎ ሚኒስተር ሕርሻ ኣፍሊጡ። ሚኒስትር ሕርሻ ዶክተር ግርማ ኣመንቴ፣ ኢንቨስትመንት ሆልቲካልቸር ስርዓት ምግቢ ውሕስና ካብ ምርግጋጽ ብተወሳኺ ሸርፊ ወጻኢ ኣብ ምርካብ ዓብዪ ኣስተዋጽኦ የበርክት ኣሎ ኢሎም። እቲ ዘፈር ጸገም ቀረብ ጥረ ኣቕሓ ኣብ ምፍታሕን ዕድል ስራሕ ኣብ ምፍጣርን ዘይትካእ ግደ ይጻወት ከም ዘሎ ድማ ሓቢሮም። ቅድሚ 18 ዓመታት ሙሉእ ብሙሉእ ብሰብ ሞያ ወጻኢ ሃገራት ይምራሕ ዝነበረ እቲ ዘፈር ስግግር ክእለት ብምግባር ሕዚ 98 ሚእታዊ ብኢትዮጵያውያን ንኽምራሕ ምግባር ከም ዝተኻእለ ድማ ኣብሪሆም። ብቤት ጽሕፈት ጉምሩክ ጨንፈር ኣዋሽ መቆጻጸሪ ጣብያ ኣልበረከቴ ልዕሊ 51 ሚልዮን ብር ግምታዊ ዋጋ ዘለዎም 2233 ቆፎታት ሞባይል ዝተፈላለዩ መቀያየሪ መኪናን ምትሓዞም ኮሚሽን ጉምሩክ ኣፍሊጡ። እቶም ቆፎታት ሞባይል ኣብ ዝተፈላለዩ ክፋላት መኪና ኣብ ዝተሰርሐ መሕብኢ ሳንዱቕ ተሓቢኦም ክሓልፉ ዝነበሩ እንትኸውን፣ ነቲ ተግባር ዝፈጸሙ ሰለስተ ተጠርጠርቲ እውን ኣብ ቁጽጽር ምውዓሎም ተገሊጹ። ኣብ ተመሳሳሊ ረብሓ ብዝወዓሉ ቁርጽራጽ ብረታት ውሽጢ ተሓቢኦም ክሓልፉ ዝነበሩ ዝተፈላለዩ መቀያየሪ መኪና ምስ ክልተ ተጠርጠርቲ ኣብ ቁጽጽር ምውዓሎም ሓበሬታ ኮሚሽን ጉምሩክ የመላኽት። ቤት ምኽሪ መንግስቲ ክልል ሲዳማ ነበር ከንቲባ ከተማ ሃዋሳ ጸጋዬ ቱኬ ሓዊሱ ናይ ሰለስተ ኣባላት ቤት ምኽሪ መሰል ዘይምኽሳስ ኣልዒሎም። እቲ ቤት ምኽሪ ናይ ዘይምኽሳስ መሰል ዘልዓለ ሎሚ ኣብ ከተማ ሃዋሳ ኣብ ዘካየዶ ሻድሻይ ዙር ሳልሳይ ዘበን ስራሕ ቀዳማይ ህጹጽ ጉባኤ እዩ። ሓላፊ ቢሮ ፍትሒ ክልል ሲዳማ ኣይተ ማቶ ማሩ ብገበን ግዕዝይና ዝተጠርጠሩ ጸጋዬ ቱኬ፣ ኣበራ ኣሬራን ተሰማ ደንጉሼን ዘይምኽሳስ መሰሎም ንኽለዓል ነቲ ቤት ምኽሪ ብዘቕረብዎም መብርሂ መሰረት፣ እቲ ቤት ምኽሪ ተቐቢሉ ብምሉእ ድምፂ ብምጽዳቕ ብሕጊ ንክሕተቱ ውሳነ ኣሕሊፉ። ብተመሳሳሊ እቲ ቤት ምኽሪ መንግስቲ እቲ ክልል ዘቕረበሉ ሹመት ሰለስተ ሓለፍቲ ቢሮ ተቐቢሉ ብምሉእ ድምፂ ምጽዳቕ እውን ግልጋሎት ዜና ኢትዮጵያ ጸብጺቦም። በዚ መሰረት ኣይተ ጎሳዬ ጎዳና ሓላፊ ቢሮ ኮሙኒኬሽን መንግስቲ እቲ ክልል፣ ወይዘሮ ሰላማዊት መኩሪያ ሓላፊት ቢሮ ንግዲ እቲ ክልል ብምዃን ተሸይሞም እዮም። ፈተና 12 ክፍሊ ካብ ውሽጢ ዝወሰዱ ተምሃሮ እቶም ኣስታት 160,000 ምምሕያሽ ዓቕሚ ወይ ድማ ሪሚድያል ዝወስዱ ምዃኖም ሚኒስተር ትምህርቲ ኣፍሊጦም። ነቲ ፈተና 12 ክፍሊ ዝወሰዱ ተምሃሮ 3.2 ሚእታዊ ጥራይ እዮም ምሕላፍ ዝኸኣሉ። እቲ ምምሕያሽ ዓቕሚ ወይ ድማ ሪሚድያል ዘላቒ መፍትሒ ዘይህብ ብምዃኑ ኣብ ጽሬት ትምህርቲ ምስራሕ ኣማራጺ ዘይብሉ መፍትሒ ምዃኑ ድማ ተሓቢሩ ኣሎ። ኣለም ይልፉ ዘሰናደአቶ ጸብጻብ ጌታቸው ኣለሙ። ኣብ 2014-15 ዓመተ ምህረት ፈተና 12 ክፍሊ ካብ ውሽጢ ዝወሰዱ 1.7 ሚልዮን ተምሃሮ ልዕሊ 96 ሚእታዊ ዝኾኑ መሕለፊ ውፅኢት ኣየመዝገቡን። ብምኽንያት እዚ ኣብ ዝሓለፈ ዓመት መሕለፊ ውፅኢት ዘየመዝገቡ ውሱናት ተምሃሮ ናይ ሓደ ዓመት ዓቕሚ ምምሕያሽ ፈተና ንክረኽቡ ስራሕቲ ፈተነ ተሳሊጡ ምንባሩ ዝዝከር እዩ። የሚያልፈው ያው ያለፈው ብቻ ነው። እቲ ዝሓልፍ መሕለፊ ውፅኢት ዘመዝገበ ጥራይ እዩ። ዝተወሰኑ ተምሃሮ ድማ ሪሚድያል ኣእቲና ሓደ ዓመት ንኽበቕዑ ጌርና፣ ብድሕሪኡ ፈተና ተፈቲኖም ዝሓልፉ ናብ ዝቕጽል ዓመት ተምሃሮ ዩኒቨርሲቲ ንክኾኑ ክንሰርሕ ኢና ኢልና ኔርና። ብመሰረት እዚ ናብ ኣስታት 207,000 ተምሃሮ ብመንግስታውን ዘይመንግስታውን ትካላት ብሪሚድያል ንኽኣትዉ ጌርና ኢና። ኣብቲ እዋን ብሪሜድያል ወይ ድማ ዓቕሚ ምምሕያሽ ፈተናን ሓደ ዓመት ጥራይ ዝትግበር ምዃኑ ተገሊጹ እኳ እንተነበረ፣ ሎሚ ዓመት እውን ልዑል በዝሒ ቁጽሪ ዘለዎም ተምሃሮ ትሑት ውጽኢት ብሰንኪ ምምጽኦም እቲ ትግባረ ሪሜድያል ከም ዝቕጽል ሚኒስቴር ትምህርቲ ገሊጹ። ያለፈውን ዓመት ቃሌን ባከብር። ናይ ዝሓለፈ ዓመት ቃለይ እንተዘኽብር ነይረ፣ ናይ 27,000 ተምሃሮ ዕድል ይዓጽ እዩ። እዚ ድማ ዝተፈላለዩ ጽዕንቶታት ኣለዎ እዮም። ኣብ ዩኒቨርሲታት እውን እንተኾነ፣ ስለዚ ቃለይ ክዓጽፍ እሞ ደጊምና ሓደ ዓመት ዕድል ሂብና ጽቡቕ ጌርና እንተምሂርናዮም ንዝቕጽል ዓመት ክነብቅዖም ንኽእል ኢና ኢልና ዝሓሰብናዮም ኢና ንቕበሎም ዘለና። ብብርኪ ዩኒቨርሲቲ ነዞም 27,000 ተምሃሮ ብፍሬሽማን ተቐቢልና፣ ድሕሪኡ ግና ብድምሩ ኣስታት 190,000 ተምሃሮ ክንቕበል ኢና። ካብ 190,000 ተምሃሮ 27,000 እንትንቕንስ ኣስታት 160,000 ተምሃሮ ብሪሜድያል ክንቕበል ኢና ማለት እዩ። ክንደይ ዝኣኽሉ ናብ መንግስታዊ፣ ክንደይ ዝኣኽሉ ኸ ናብ ውልቀ ይኣትዉ ንዝብል ገና ክንሪኦ ኢና። እቲ ዝተመዝገበ ትሑት ውጽኢት ፈተና 12 ክፍሊ ጸገም ጽሬት ትምህርቲ ኣጉሊሁ ዘርኣየ፣ ከም ሃገር ድማ እቲ ስርዓተ ትምህርቲ ልዑል ውድቀት ከም ዝወደቐ ተገይሩ ይለዓል እዩ። ነዚ ድማ ዓቕሚ ምውሓድ መምህራን፣ መሰረተ ልምዓታት ትምህርቲ ዘይምምላእን ካልኦትን ምኽንያታት ይለዓሉ እምበር፣ ንዘበናት ዝወሃብ ዝነበረ ኣወሃህባ ትምህርቲ ኣብ ሕቶ ዝኣቱ ንክኸውን ገይርዎ እዩ። ሪሚዲያል ላይ ጥሩ ነው። ግን በዚህ መንገድም የሚዘለቅበት ሁኔታ ሊኖር ስለማይችል ሬሜዲያል ጽቡቕ እዩ። እንተኾነ ግን በዚ መንገዲ ዘላቒ ክኸውን ስለ ዘይኽእል እንተነኣሰ እቲ ዝግበር ሓገዝን ክትትልን ኣብ ካልኣይ ብርኪ ኣብያተ ትምህርቲ ዝወሃብ ኣወሃህባ ጽፈት ትምህርቲ ፍልይ ብዝበለ መንገዲ ስርዓት ኣሰራርሓ ተቐሚጡሉ ዝሓሸ ዕድል ትምህርቲ ንክረኽቡ ንምግባር ዝግበር ድጋፍን ክትትልን እንታይ እዩ ንዝብል ትኹረት እንተዝወሃቦ ክብል ደልየ እየ። አሁን ተማሪ የወደቀበት ብዙ ምክንያቶች ሲነሱ ነበሩ። ሕዚ ተምሃሮ ዝወደቁሎም ብርክት ዝበሉ ምኽንያታት እንትለዓሉ ነይሮም። ምናልባሽ ድሕሪ ሕዚ እውን ብመጽናዕቲ ዝፍለየሉ ኩነታት ክህሉ ኢለ ይሓስብ። ይኹን እምበር ንቐጻሊ ዝጸገም ንኸይድገም እንታይ ንምስራሕ ተተሊሙ ኣሎ? ብተወሳኺ ድማ ናይዞም ቆልዑ ቀጻሊ ዕድልኸ እንታይ ክኸውን እዩ ተባሂሉ ትጽቢት ይግበር? እቲ ናይ ሪሜዲያል ወይ ድማ ዓቕሚ ምምሕያሽ ፈተና ዘላቒ መፍትሒ ዘይህብ ብምዃኑ፣ ካብ ታሕቲ ጀሚሮም ኣብ ዘለዉ ተምሃሮ ብቕልጡፍ ብምስራሕ ነቲ ዝተፈጥረ ጸገም ኩሉ እጃሙ ንክወስድ ኣብ ቀጻሊ ዕድል እቶም ተምሃሮ ንምውሳን ይሕግዝ እዩ እውን ተባሂሉ ኣሎ። የወደቁት ተማሪዎቻችን ብቻ ዝወደቑ ተምሃሮና ጥራይ ኣይኮኑን፣ ዝወደቕና ከም ሃገር እዩ። ሓላፍነቱ ድማ ናይ ሓባርን ናይ ኩላትናን እዩ። ብሓፈሻ ብብርኪ ሃገር፣ እዛ ሃገር ካብ ዝነበራ ስርዓተ ትምህርቲ ናብ ዝሐሸ፣ ነቶም ተምሃሮ ናብ ዘብቅዕ፣ ጽባሕ ናብ ዘለናሉ ናይ ውድድር ዓለም ተወዳዲሮም ምሕላፍ ዝኽእሉ ተምሃሮ እነፍርየሉ ስርዓት ምፍጣር ግዴታና ምዃኑ ይፈልጡ እዮም ኢልና ንኣምን። ሁሉም ተጠያቂ ነው የምንል ከሆነ ማን ነው ሁሉ? ኩሉ ተሓታቲ እዩ ንብል እንተኾይንና፣ መን እዩ ኩሉ እንተኢልና ዝኾነ ይኹን ኣካል ንምባል እየ። ነዚ ሒዝና ክንወጽእ የብልናን። ሚኒስቴር ትምህርቲ ብመጠን ዝተውሃቦ ልኡኽቶ፣ እዚ ናተይ ውድቀት እዩ ኢሉ ክወስድ ኣለዎ ንብል ንሕና። ካብ ምቅድዳሕን ስርቅን ዝጸረየ ኣወሃህባ ፈተና ምትግባር እንዳንቆልቆለ ንዝመጸ ጸገም ጽሬት ትምህርቲ ብውሕዱ እውን እንተኾነ ከም ዝቐርፎ ተኣሚኑሉ ኣሎ። ብምኽንያት ዝነበረ ዋሕዲ ዝናብ ኣብ ክራማት ካብ ዝሓረስዎ ዝራእቲ እቲ ዝጽበይዎ ምህርቲ ከም ዘይረኸቡ ሓረስቶት ወረዳ ክልተ ኣውላዕሎ ጣብያ ኣይናለም ገሊጦም። ቤት ጽሕፈት ሕርሻ ወረዳ ክልተ ኣውላዕሎ ከም ዝገለጾ፣ ኣብ ምእታው ክራማት ተስፋ ዝህብ ዝናብ እኳ እንተነበረ፣ ድሒሩ ግና ዓቐን ዝናብ ብምንካዩ መፍረያይነት ከም ዝወረደን ኣብ ገለ ጣብያታት እታ ወረዳ ድርቂ ከም ዘጋጠመን ገሊጹ ኣሎ። በሪሁ ብርሃነ ተወሳኺ ኣለዎ። ሓረስታይ ግደይ ወልዱ ኣብ ወረዳ ክልተ ኣውላዕሎ ነባሪ ጣብያ ኣይናለም እዮም። ኣብ ክራማት 2015 2016 ተስፋ ሰኒቖም ዝሓረስዎ ግራቶም ብምኽንያት ዝነበረ ዋሕዲ ዝናብ እቲ ዝተጸበይዎ ምህርቲ ንምርካብ ዘኽእል ኩነታት ከም ዘየለ እዮም ዝዛረቡ። ኣብ ከባቢኦም ካብ ዝርከብ ዋሕዚ ገንፈል ማይ ብምእላይ ነቲ ዝነበረ ዋሕዲ ዝናብ ንምጽዋርን ዝራእቶም እውን ጠሊ ክረክብን እንተጻዕሩ እውን እቲ ዝሓሰብዎ ውጽኢት ክረኽቡ ኣይከኣሉን። መዓል ጽምዲ ማለት እያ። ያው ዘሪአያ ስንዳይ እያ ተዘሪኣ እኒኣ። ስንዳይ ክትዝራእ ከላ ግን እቲ ክረምቱ ስለ ዝሓጸረ ብጣዕሚ ሓጺሩ እዩ ነይሩ እቲ ክረምቲ። ተወሰነ ማይ እዩ ስቕ ኢሉ ውሕጅ ዝበሃል እውን ሱር የረኣናይ። ካብኡ ኣርባዕተ ሻብ ማይ ኣስትየ እያ። ኣርባዕተ ሻብ ከስትያ ከለኹ ግን ትርእይዋ ኣለኹም እንታይ መሲላ ኣላ ሕዚ እውን። ምክንያቱ እቲ ደረቕ እቲ መሬት ባዕሉስ ደሪቑ እዩ። ደሪቑ ስለ ዘለስ ብጣዕሚ ኣብ ጸገም እዩ እኒኦ። እቲ እንስኡ ይኹን እቲ ሰቡ ይኹን ሰብ ጸገም ደረጃ እዩ እኒኦ። በቃ ስንዳይ ኣለኒ፣ እኽሊ ብርጉዳ ዝበሃል ኣሎ፣ ጣፍ ኣሎ። ጣፍ ብስሩ ሞይቱ እዩ። እዚአን እተን ገረብ ዝድገፋ ትርእይዎ ኣለኹም። እዚኣ ገረብ ተደጊፋ ኣላ፣ ኣርባዕተ ማይ ኣሰትያ እኒኣ እዚኣ ባዕላ። ግን ትርእይዋ ኣለኹም እንታይ መሲላ እኒኣ። እቲ ዝባን ብስሩ ተቓጺሉ እዩ። እኽሊ ዝበሃል የብሉ። ያው ልገንዘብ እውን ኣይኾን። ጣፍ ኣሎ፣ ስንዳይ እውን ኣሎ፣ እኽሊ ሓንፈጽ ዝበሃል ኣሎ። ስለዚ እዚ ስለለለስ በቃ ምንም እንታይ ስሙ ዝበሃል ነገር ሎም ዓመትስ ልዘንግዐ ክረምቲ እዩ። ካልእ ነባሪ እታ ጣብያ ዝኾኑ ኣይተ ደስታ ባራኺ ብሰንኪ ሕጽረት ዝናብ ቅድም ክብል ካብ ሄክታር ልዕሊ 15 ኩንታል ዝረኽብሉ ዝነበሩ ግራቶም ሎሚ ዘበን ክረኽብዎ ዝኽእሉ ምህርቲ ግን ኣዝዩ ዘተሓሳስብ ምዃኑ እዮም ዝዛረቡ። ክራማት ሎም ዓመት የለይ፣ ውሑድ እዩ። እዚ ስርናይ እዚ ትሪኦ ኣለኻ፣ መዓል ሰለስተ ጽምዲ ፈረቓ እዩ እቲ ግራት። ኣብዚ ኮይንና ንእስ ኢሉ ይረኣየኩም ይኾን እምበይ ዓብዪ እዩ። ግን እዚ ክንዘርኦ ተለና ግን እቲ መዳበርያ ክባር ስለ ዝነበረ ልዕሊ 12,000 እዩ ነይሩ። ዝተወሰነ ፍርቁ እየ ገይረሉ እቲ ቦታ። ግን ዝናብ ስለ ለይነበረ ግን ኩሉ እዩ ከም ለሎ ጠፊኡ። ኣብ ለይ ሰዓት እዩ ተቓጺሉኒ። ሀዚ ሸዊት ዝብልዐሉ ሰዓት ነይሩ። ሀዚ ግን ኣብ ለይ ሰዓት እዩ ተቓጺሉኒ። እቲ ስንዳይና ማይ ዋሕዲ ስለ ዝኾነ፣ ማይ እውን መደገፊ ማይ ስለ ለይብሉ ዝባን ስለ ዝኾነ፣ ከም ለሎ ተቓጺሉኒ ማለት እዩ። እዚ ግራት እዚ ክትርእይዎ ተለኹም ግን ብግቡእ ክዝራእ ተሎ ኣብ ዝሓለፈ ዓማውቲ ልዕሊ 15 ኩንታል ይኣቲ ነይሩ። ከዚ ክግምቶ ተለኹ ግን ምንም ሓሪሩኒ ከም ትርእይዎ ኣለኹም 3 ኩንታል እውን ኣይረኽበሉ። እሱ እውን ደቂቕ በቃ ልደቐቐ ነገር 3 ኩንታል ተተገኒዎ እውን መሊእዎ ማለት እዩ። ከም ለሎ እዩ ጠፊኡ። ኣብ ወረዳ ክልተ ኣውላዕሎ ሓላፊ ቤት ጽሕፈት ሕርሻን ገጠር ልምዓትን ጣብያ ኣይናለም ኣብርሃም መብራህቱ ኣብታ ጣብያ ኣስታት 1600 ሄክታር ተሓራሲ መሬት ምህላው ይገልጹ። ካብ ውሽጢ እዙይ ልዕሊ 1400 ሄክታር ብዘርኢ ተሸፊኑ እዩ። ይኹን እምበር ሓረስቶት እኹል ዘበናዊ ድኹዕን ምሩጽ ዘርእን ዘይምርካቦምን ኣብ ክረምቲ እውን ትሑት ዝናብ ብምንባሩን እቲ ክርከብ ዝኽእል ምህርቲ ኣዝዩ ትሑት ምዃኑ የረድኡ። ቀልጢፉ ኢሉ ከዓ እዩ ወፂኡ እኒኦ እቲ ኩነታት ዝናብ ክረአ ተሎ ማለት እዩ። ዝሮ ዝሮ ግን ያው እቲ ንሪኦ ዘለና ኩነታት ከዓ ያው ምስኡ እውን ንፋስ ገለታት እቲ እኽሊ ብዙሕ የኾነ ማለት እዩ። ቀዳማይ እቶት ገምጋም እኳ ካብ ክኢላታት ክንሪኦ ተለና ብዙሕ ከባቢ 45 ሚእታዊ እዩ እኒኦ ማለት እዩ። ካብ ዘሎ ዘራእቲ ማለት 45 ሚእታዊ ቀዳማይ እቶት ገምጋም ኮይና ማለት እዩ። ኣብ ካልኣይ እቶት ሳልሳይ እቶት ከዓ ያው ድሓር ስዒብካ ዝረአ ቦታ ናብ መዳበርያ ኩነታት ማለት እዩ። ንሱታት እውን እኒኦ። ብዋንኡ ግን እቲ ናይ ዝናብ ሕፅረት እውን እዩ እቲ ዋና ጎዲእዎ ዘሎ ማለት እዩ። እቲ ናይ ዝናብ ሕፅረት ካብኡ ዋላ እቲ ምሩፅ ዘርኢ እንተኾነ እውን እቲ ናብ ባዕሉ ሒዝዎ ዝፀንሐ እዩ እቲ ሓረስታይ ኣብዝሓ ዘርእዎ ዘሎ። ያው ንሱ ብምዃን ከዓ ያው እቲ ምህርቲ እውን ኣትሒትዎ ኣሎ። ብዋንኡ ግን እቲ ናይ ዝናብ ሕፅረት እዩ እቲ ዋና። ክኢላ ዝራእቲ ወረዳ ክልተ ኣውላዕሎ ካልኣዊ በርሀ ኣብ መእተዊ ክራማት 2015/16 ተስፋ ዘለዎ ዓቐን ዝናብ ምንባሩ ብምዝኽኻር ድሒሩ ግን እዙይ ከም ዘይተደገመ እዮም ዝገልጹ። ዳርጋ መብዛሕትአን ጣብያታት ኩሉ ኾነ ለቲ ዝራእቲ ክኾን ዝኽእል ዝናብ ከም ወረዳ ያው ነይሩ እዩ። ድሓር ዘየክትትል ኣቢሉ ያው ኣብ ምውፅኡ ግን ኣብ ከባቢ ኣብ ወርሒ ነሓሰ ምስ ኣተና ግን ሕዚ ናቲ ዝራእቲ ወሳኒ ኣብ ዝኾነሉ ሰዓት ንእሽተይ ለ2 ሰሙን ለ3 ሰሙን ዝኣክል ምቁራፅ ነይርዎ እዩ ማለት እዩ። ስለዚ ማእኸል ጌርና ያው እቲ መፍረያይነት ክቕንሱ ኢልና ካብ ዝሓዝናዮም ሓደ እቲ ናይ ሕፅረት ዝናብ እዩ ማለት እዩ። ካብዚ ብተወሳኺ እታወት ደንጉዩ ናብ ሓረስታይ ብምብፅሑ ኣብ ምንካይ ምህርቲ ናይ ባዕሉ ጽልዋ ከም ዝነበሮ ይሕብሩ። እቲ ግዜ እውን እቲ ናይ ዘርኢ እዋን ኣብ ሰነ እዩ ከም ወረዳና እቲ ናይ ዘርኢ ፕሮግራሙ ግን እቲ መዳበርያ ያው ድሒሩ ድሕሪ ዘርኢ ዝመፀሉ ኩነታት እውን ነይሩ ማለት እዩ። እዚ ከዓ ምስ መንግስቲ ለቕርቦ ውሱን እዩ። ሓሊፉ እውን ንቁሩብ ናብ 500 ሃምታት ዝበለ እውን ካብ ገበርቲ ሰናይ እውን ዝረኸብናዮ እታወታት ነይሩ። እዚ እውን ኣብ ሰዓት ዝተሓላፍቲ ሓረስታይ ለምብፃሕ ጀሚርና ኢና ማለት እዩ። መዳበርያ ያው ኣብ ምሩፅ ዘርኢ ክንመፅእ ተለና ምሩፅ ዘርኢ ዓብዪ ሕፅረት ምሩፅ ዘርኢ እዩ። እቲ ናዙ ወረዳ እዚ ናዚ ሓረስታይ እዚ ሕፅረት ናብ ምሩፅ ዘርኢ ፀገም ነይርና እዩ። ኣብ ገለ ጣብያታት እታ ወረዳ ዝነበረ ኣዝዩ ዝተሓተ ዓቐን ዝናብ ድርቂ ከም ዘስዐበ እውን ኣረጋጊጾም እዮም። እቲ መፍረያይነት ሎሚ ዘበን ካብቲ ኢሉ ካብ ገባር ኢሉ ካብ ገባር ሰናይ ኢሉ ካብ መንግስቲ ኢሉ ተቐረበ ግን ያው መእሰሪታት ዝናብ ስለ ዝኾነት ኣብታ ዝናብ ግን ያው ከም ወረዳ ኣብ ነሓሰ ውሽጢ ብጣዕሚ ቁራፅ ነይርዎ እዩ፣ ቀዲሙ እዩ ወፂኡ ማለት እዩ። ስለዚ እዚ ዝወለዶ እውን ብፍላይ ኣብ ኣርባዕተ ጣብያታት ህዝና ድርቂ ፀገም እኒሄ ማለት እዩ። ብሱሩ ሕዚ ካብ ዝራእ ለይበቐለን ጣብያታት ፈሊናየና ማለት እዩ። ብተመሳሳሊ ናብ ባልዓቲ ሕማማት እውን ዓብዪ ሽግር እኒኦ። ብፍላይ ሕዚ እቲ ኣንበጣ ሓምለሎ እዩ። ኣንበጣ ያው ሽዱሽተ ጣብያታት ከባቢ ዓሪፉ እዩ። ናብ 295 ሄክታር ዝኣክል እውን ብኣንበጣ ተበሊዑ እዩ ማለት እዩ። ኣብ ወረዳ ክልተ ኣውላዕሎ ልዕሊ 12,500 ሄክታር ተሓራሳይ መሬት ምህላው ዘልዐሉ እቶም በዓል ሞያ፣ ካብ ውሽጢ እዙይ እቲ 94 ሚእታዊ ዝኸውን ብዝራእቲ ከም ዝተሸፈነ ኣረዲኦም እዮም። ብሙሉእ ዓቕሚ ኢትዮጵያውያን ህንፀቱ ዝተጀመረ ዓብዪ ግድብ ህዳሰ ልዕሊ 90 ሚእታዊ ምብፅሑ ዘሕጉስ ምዃኑ ላዕለዎት ሓለፍቲ ስራሕ መንግስቲ ክልል ቤንሻንጉል ጉሙዝ ገሊፆም። ርእሰ ምምሕዳር ክልል ቤንሻንጉል ጉሙዝ ኣይተ ኣሻድሊ ሓሰን ሓዊሱ ኣባላት ካቢኔ እቲ ክልል ኣብ ዓብዪ ግድብ ህዳሰ ኢትዮጵያ ዑደት ኣሳሊጦም። ንፀብፃብ ጀማል ኣሕመድ ኣባድ ደመቀ። ብዓቕሚ መላእ ኢትዮጵያውያን ዝተጀመረ ዓብዪ ግድብ ህዳሰ ኢትዮጵያ ህንፀቱ ልዕሊ 90 ሚእታዊ ምብፅሑ ይግለጽ እዩ። ላዕለዎት ሓለፍቲ ስራሕ መንግስቲ ክልል ቤንሻንጉል ጉሙዝ ኣብቲ ግድብ ተረኺቦም ዑደት ዘሳልጡ እንትኾኑ፣ ዓብዪ ግድብ ህዳሰ ንኢትዮጵያውያን ዝህቦ ረብሓ ብዙሕ ምዃኑ ሓቢሮም። ታላቁ የኢትዮጵያ ህዳሴ ግድብ አጠቃላይ የብልጽግና ጉዟችን ዓብዪ ግድብ ህዳሰ ሓፈሻዊ ምዕባለ ኢትዮጵያ ዘረጋግጽ እዩ። ነዚ ድማ ኩሉ ዘለዎ ሃፍቲ፣ ጉልበት፣ ፍልጠት ኣተሓባቢሩ ክሳብ መፈጸምታ ከብጽሖ ይግባእ። ድሕሪ ሓደ ዓመት መጺኤ ብዙሕ ለውጥታት እየ ተዓዚበ። የኢትዮጵያ ህዳሴ ግድብ አይን ያለ እዚ ግድብ ኣብ ዝርከቦ ቦታ ኢና ዘለና። ናይዚ ግድብ ሓለውቲ ንሕና ኢና። ከም ሃገር ይኹን ከም ክልል ዝጀመርናዮም ስራሕትታት ኣጠናኺርና ብምቕጻል መንእሰያት ተረባሕቲ ክንገብር ኢና። ቤኒሻንጉል ህዝብ እንደውን ክልሉ መንግስት ከም መንግስቲ ክልል ቤንሻንጉል ጉሙዝን ህዝብን ብዙሓት ስራሕትታት እናተሰርሑ ጸኒሖም እዮም። ናይ ጸጥታ ይኹን ካልኦት ስራሕትታት ህዝቢ እናተሓበረ ክውግን ጸኒሑ እዩ። እቲ ግድብ ብገንዘብ ብፍልጠትን ዓቕምን ኢትዮጵያውያን ኣብዚ ብርኪ ምብጽሑ ዘሐጉስ ምዃኑ ርእሰ ምምሕዳር ክልል ቤንሻንጉል ጉሙዝ ኣይተ ኣሻግሊ ሓሰን ሓቢሮም። የክልሉ ከፍተኛ አመራሮች፣ ሌሎችም ባለድርሻ አካላት በተገኙበት ላዕለዎት ሓለፍቲ ስራሕ እቲ ክልልን ካልኦት መዳርግቲ ኣካላትን ኣብ ዝተረኸብሉ እናተዓዘብና ኢና ንርከብ። እዚ ግድብ ልዕልና ኢትዮጵያ እዩ፣ ኩርዓት ኢትዮጵያ እዩ። ዘለዎ ጸጋ ድማ ብጣዕሚ ሰፊሕን ዓብይን እዩ። እዚ ናይ መላእ ኢትዮጵያውያን መግለጺ ኩርዓትን ሓበንን ዝኾነ ግድብ ብምዃኑ ጉዕዞ ምዕባለና ዘሳልጥ እዩ። ኣብዚ ብርኪ ምብጽሑ ድማ እንኳዕ ደስ በለኩም ክብል ይፈቱ። ዓብዪ ግድብ ህዳሴ ኢትዮጵያ ህንጸቱ እንትዛዘም ብዙሓት ረብሓታት ከም ዝህልውዎ ተገሊጹ እዩ። ፓልም ሪል ስቴት ሓላፍነቱ ዝተወሰነ ውልቀ ማሕበር ንማእኸል መሐብሐቢ ኣረጋውያን መቄዶንያ 27 ሚልዮን ዘውፅእ መንበሪ ገዛ ኣበርኪቶም። እቲ ትካል ኣብ ከባቢ ገርጂ ካብ ዝርከብ ዝተሃነፁ ሪል ስቴታት ሓደ በዓል ሰለስተ መደቀሲ ከም ዘረከበ እውን ተሓቢሮም። ንጸብጻብ ኤልሻዳይ ወንድማገኝ ሙሉ ብርሃን ግርማይ። ማእኸል መርድእ ኣረጋውያንን ሕሙማን ኣእምሮ ዝኾነ መቄዶንያ ዝኾነ ዓይነት ሓጋዚ ንዘይብሎም፣ ብፍላይ ድማ ዓርሶም ክኢሎም ንዘይንቀሳቐሱ ወገናት ዝሕግዝ ትካል እዩ። ነዚ ድማ ካብ መቄዶንያ ሓገዝ እናተገበረሎም ዝርከቡ ተሓገዝቲ ወገናት ይምስክሩ እዮም። በዚህ በአዲስ አበባ በምቸገርበት ጊዜ ኣብዚ ኣብ ከተማ ኣዲስ ኣበባ ኣብ ዝተጸገምኩሉ እዋን መቄዶንያን ሆስፒታል ኣለርትን በጺሖምለይ እዮም። ካብ ሕማመይ ክድሕን ክኢለ። ስብራት ኣዕጽምቲ እዩ ነይሩ ዘጋጠመኒ። ድሕሪ እዚ እኹል ሕክምናን ክንክንን ተገይሩለይ ካብ ብበትሪ ተደጊፍካ ምኻድ ብሓገዝ ፈጣሪ ድሒነ። ጠጠው ንምባል ክኢለ። መቄዶንያ ካብ ልበይ እየ ዘመስግነኩም። እዚ ማእኸል ኣብዚ ሕዚ እዋን ኣስታት 3 ቢልዮን ዘውፅእ ህንፀት እናሃነፀ ይርከብ። ይኹን እምበር መስራቲ መቄዶንያ ዝኾኑ ዶክተር ቢንያም በለጠ ከም ዝገለፅዎ፣ እዚ ህንፀት ኣብ ዝተተለመሉ እዋን ንክዛዘም ሕዚ እውን ሓገዝ ኢትዮጵያውያን ከም ዝሓትት ይገልፁ። መቄዶንያ በአሁኑ ሰዓት ያው ህንፃ ሰርቶ ወደ ፊኒሽንግ ላይ ይቀራል። ኣብዚ ሕዚ እዋን መቄዶንያ ነዚ ህንፀት ሰሪሑ ፊኒሽንግ እዩ ተሪፍዎ። 1.5 ቢልዮን ዝሓትት ስራሕ ፊኒሽንግ ይተርፎ እዩ። ኣብዚ ኣዲስ ኣበባ ከተማ ዝርከብ ክልተ ቤዝመንት ዘለዎ ብሓፈሻ በዓል 15 ፎቕ እዩ። ኣብ ክልላት እውን 26 ጨንፈራት እናተሰርሑ ይርከቡ እዮም። ኣብ ቀጻሊ ድማ ቁጽሪ ጨንፈራት ናብ 120 ንምብጻሕ ተሊምና ኢና። ሓላፍነቱ ዝተወሰነ ውልቀ ማሕበር ሪል ስቴት ፓልም ንማእኸል መርድኢ ኣረጋውያንን ሕሙማን ኣእምሮ መቄዶንያ 27 ሚልዮን ብር ዘውፅእ ሓገዝ ገዛ ከም ዝተገበረ ብምግላጽ፣ ካልኦት በዓል ዋና ሪል ስቴት እውን ነዚ ሰናይ ተግባር ንኽስዕቡ ዶክተር ቢንያም መልእኽቶም ኣሕሊፎም። ሪል ስቴቶች በጣም ብዙ ነው ያሉት። ብዙሓት ሰብ ዋና ሪል ስቴት ኣለዉ። ኣብ ከምዚ ዓይነት ሰናይ ተግባር ምውፋር ተደልዮም፣ ብመልክዕ ኣፓርታማ ወይ ድማ ብኻሊእ መንገዲ ሓገዝ ምግባር ተደልዮም፣ ካብኣቶም ዝጎድል ነገር ኣይህልውን። ትካል ሪል ስቴት ፓልም ጎና ጎኒ ዘሳልጦ ልምዓት ማሕበራዊ ሓላፍነቱ ዝዋፃእ ትካል ከም ዝኾነ እውን ተሓቢሩ። ዜና ዕዳጋ። ፍርያት ውሽጢ ዓዲ ጽሬቶም ብምርግጋጽ ካብ ወጻኢ ዝኣቱ ፍርያታት ተተኪኦም ተነሓናሕቲ ንክኾኑ ክስራሕ ከም ዝግባእ ተሓቢሮም። ሚኒስተር ኢንዱስትሪ ኣብ ስትራቴጂ ሰነድ ተካእቲ ፍርያታት ብምጥማት ምስ ሓለፍቲ ስራሕ መንግስቲ፣ መዳርግቲ ኣካላትን ወነንቲ ኣፍረይቲ ኢንዱስትሪታትን ልዝብ የሳልጥ ኣሎ። ኣብቲ መድረኽ ዘተ ብጽሒት ዕዳጋ ተካእቲ ፍርያታት ክብ ብምባል ካብ ወጻኢ ዝኣትዉ ፍርያታት ብውሽጢ ሃገር ፍርያት ምትካእ ንኽከኣል ተነሓናሕነቶም ዘዕቢ ሃዋህው ምፍጣር ከም ዘድሊ ተገሊጹ። ዕላማ እቲ ስትራቴጂ ሰነድ ተካእቲ ፍርያታት እውን ኣብ ኣፍረይቲ ፍርያት ውሽጢ ሃገር ዘሎ ኣጋጣሚ ዕዳጋ ብምጥቃም ፍርያቶም ኣብቲ ዕዳጋ ተኻፈልቲ ንኽገብሩ ምኽኣል እንትኸውን፣ እዚ ንምግባር ፍርያት ወጻኢ ሃገር ብፍርያት ውሽጢ ሃገር ምትካእ ዝከኣለሉ ዕድል ምዕባይ ከም ዝግባእ ተሓቢሮም። ናብ ዜናታት ወጻኢ ሓሊፍና። ኬንያ ኣብ መወዳእታ 2023 ኣቆጻጽራ ኣውሮፓውያን ንኹሎም ኣፍሪካን ዑደተኛታት ናጻ ቪዛ ክትከውን ምዃና ፕሬዚዳንት ሃገር ዊልያም ሩቶ ገሊጾም። እቶም ፕሬዚዳንት ኣብ መንጎ ኣፍሪካውያን ናይ ቪዛ ገደብ ምህላው ይጎድኣና ከም ዘሎ ክንርድኣሉ ዝግባእ ግዜ ኢሎም። ዛዕባ ቪዛ ንዝሓለፉ 10 ዓመታት ኣጀንዳ ሕብረት ኣፍሪካ ኮይኑ ምጽንሑ ዝዝከር እዩ። ብመሰረት እዚ ሺሰልስ፣ ጋምቢያን ቤኒን ብዘይ ቪዛ ንኹሎም ኣፍሪካውያን ዜጋታት መእተዊ ይህባ ኣለዋ። ፕሬዚዳንት ሩቶ ኣብ ኮንጎ ብራዛቪል ኣብ ዝተሳለጠ መድረኽ ናይ ቪዛ ገደብ ምህላው ንንግዲ ኣዝዩ ሕማቕ ምዃኑ ገሊጾም። ተጓዓዝቲ፣ ነጋዶ፣ ሰብ ሃፍቲ ብናጻ ክጓዓዙ ኣብ ዘይኽእልሉ እዋን ኩላትና ከሰርቲ ጥራይ ኢና ክብሉ እውን ጠመተ ምሃቦም ቢቢሲ ጸብጺቡ። ስለ ዝኾነ ካብ መወዳእታ እዚ ዓመት ጀሚሩ ዝኾነ ኣፍሪካዊ ናብ ኬንያ ንምምጻእ ቪዛ ክሕዝ ኣይክግደድን ብምባል ደቅና ኣብ ዶባት ኣውሮፓ ዝዕጸውዎ ከይኣኽሎም ኣብ ኣፍሪካ እውን ኣብ ዶባት ክዕጸዉ የብሎምን ኢሎም። እስራኤል ኣብ ልዕሊ ሶርያን ሊባኖስን መጥቃዕቲ ደብዳብ ኣየር ገይራ። እታ ሃገር ነዚ መጥቃዕቲ ዝገበረት ናብ ደገ ሮኬት ምትኳሱ ስዒቡ እዩ። ኲናት እስራኤልን ጋዛን ተጠናኺሩ ምቕጻሉ እቲ ጎንጺ ክስፋሕፋሕ ይኽእል እዩ ዝብል ስግኣት እውን ሓይሉ ኣሎ። ንጸብጻብ ወንዶሰን ኣፈወርቅ፣ ደሃብ ያሲን። ኲናት እስራኤልን ጋዛን እቲ ፈላማይ ምዕራፍ ተዛዚሙ ካልኣይ ምጅማሩ ቴል ኣቪቭ ኣፍሊጣ። ጦር እታ ሃገር እውን ንሃማስ ካብ ገጸ ምድሪ ንምጥፋእ የኽእለኒ እዩ ዝበሎ ኲናት ምድሪ ኣብ ጋዛ ከፊቱ ኣሎ። ቀዳማይ ሚኒስተር እታ ሃገር ቤንያሚን ናታንያሁ ብወገኖም፣ እስራኤላውያን ነዚ ነዊሕ ኲናት ተዳለዉ፣ ሰዓርቲ እውን ኢና ብምባል ይዛረቡ። אנחנו רק בתחילת הדרך. ብምድሪ፣ ብባሕርን ብኣየርን ክንዋጋእ ኢና፣ ክንስዕር እውን ኢና። ሰናይ ነገር ንሕማቕ ነገር ይስዕር እዩ። ኣብዚ ኲናት ብሓደ ደው ክንብል ኢና። እስራኤል ኣብ ጋዛ ብዝገበረቶ መጥቃዕትታት ቁጽሪ ህይወቶም ዝሰኣኑ ሰባት ካብ 8,000 ዛይዱ ኣሎ። ሴቭ ዘ ችልድረን ኣብ ዘውጽኦ መረዳእታ ከም ዘመላኽቶ፣ ካብ ጥቅምቲ 7 ኣቆጻጽራ ኣውሮፓውያን ንደሓር ብዘሎ ግዘ ኣብ ጋዛ ህይወቶም ዝሰኣኑ ቁጽሪ ህጻውንቲ 3,195 በጺሑ እዩ። እዚ እውን ካብ 2019 ኣቆጻጽራ ፈረንጂ ንደሓር ኣብ ዓለም ኣብ ዝተፈላለዩ ከባብታት ብዝተፈጠሩ ጎንጽታት ስዒቡ ዝሞቱ ህጻናት ዓመታዊ ቁጽሪ ዝበልጽ እዩ። ናይ ጋዛ ሰባት ኣብ ቀዳምን ሰንበትን እስራኤል ኣብ ጋዛ ብዘውረደቶ መጥቃዕቲ ካብዚ ኲናት ዝጅምር ስዒቡ እቲ ዝኸፍአ መጥቃዕቲ ምዃኑ ተነጊሩ ኣሎ። ወታደራት እስራኤል እውን ምስ ሃማስ ኣብ ምድሪ ጋዛ ይዋግኡ ኣለዉ። ኣብ ማእኸል እዚ እውን ንጹሃት ሰባት ኣደዳ መጥቃዕቲ እስራኤል ይኾኑ ኣለዉ። ኣማኻሪ ብሄራዊ ድሕንነት ዋይት ሃውስ ጄክ ሱሊቫን፣ እስራኤላውያን ንጹሃት ናይ ምሕላው ግዴታ ኣለዎም ይብሉ። ኣብ ዘረብኦም እውን ሃማስን ንጹሃት ዜጋታትን ምፍላይ የድሊ ይብሉ። Thousands of Palestinian civilians killed. ኣብዚ ኲናት ብኣሽሓት ዝቑጸሩ ንጹሃት ፍልስጤማውያን ሕልፈቶም ርኢና ኢና። እዚ መሕዘኒ እዩ። ሕድሕድ ሞት ዘሕዝን እዩ። ናይ ሕድሕድ ንጹሃት ፍልስጤማውያን ኾነ እስራኤላውያን ህይወት ክሕለው ኣለዎ። ኲናት እስራኤልን ጋዛን እንዳተጋደደ ምምጽኡ ስዒቡ፣ እቲ ጎንጺ ዞባዊ መልክዕ ክሕዝ ይኽእል እዩ ዝብል ስግኣት ኣሎ። ኣብ መፈለምታ እዚ ወርሒ፣ ሃይማኖታዊ መራሒ ኢራን ኣያቱላህ ኣሊ ካሚሊ፣ እስራኤል ኣብ ልዕሊ ሃማስ ተስዕቦ መጥቃዕቲ እንድሕር ትቕጽል ኮይና፣ ኣብቲ ዞባ ውጥረት